ኢና ንሰምዕ ኣለና። ኣቦኺ ተኣሲሩ ዝሰገን ከምዚ ትብሉ ሚዛኒ ብውሽጢ ፈሊጦም ኣነ ዘይፈልጦ ናይ ኣቦይ መፂኦም ኣብዚ። ኣዝዩ ዘሕዝን እየ ሒዘልኩም መፅየ ሎማዓንቲ። ምኽንያቱ ሓንቲ ኣደ ኣብ ቱሎን ዝበሃል 83 ማለት እዩ ኣብ ፈረንሳ። ከምኡ እውን እዚኦም ጥራይ ኣይኮኑን። ኣነ ሕሸኪ ናተይ ሕሸኪ ኣነ ሕሸኪ ብኸመን ከም ጻዕዳው ስና ከማዕቲባ ማይ ከንፈራ ጸራሪባ። እዚኦምን ካልኦትን ኣብዚ መደብ እዚ ክንሪና ሰናይ ምክትታል። ሰላማት፣ ሰላም፣ ሰላም ናይዚ ዩቲዩብ ቻናል ተኸታተልቲ፣ ከመይ ትኾኑ? ጥዕና፣ ትምህርቲ፣ ኩሉ ቤተሰብ ጽቡቕ ከም ዘሎ እምነየልኩም። ኣብዛ ሎማዓንቲ መደባትና ድማ ብጣዕሚ ደስ ደስ ዝብሉ ዘዘናግዑን ዘምህሩን ቪድዮታት ክንርኢና ማለት እዩ። እስካዕ ቪድዮ ክትውዳእ ላይክ ጌርኩም ጀምርዋ። ንኸላ መደብና። እዋ፣ ኣነ ከም ዝሰርሕ ኣለኹ፣ ኣነ ከም ዝነብር ኣለኹ፣ ኣነ ከምዚ እዩ እዚ ህይወተይ ኢልካ ምንይናይ ትበል፣ ካባኻ ዝኸፍአ ህይወት ዝነብር ህሉ። ኣብዛ ሰዓት እዚኣ ኣብ ቤት ማእሰርቲ ኣትዩ፣ ኣብ ቤት ማእሰርቲ ኮይኑ፣ ኣሕ፣ እዛ ጥዕምቲ ኣየር ተተተንፍስ ዝብል ህሉ። ኣብ ሕክምና ድማ ብኦፕሬሽንን ብቃንዛን ኣይ ዝብል ህሉ። ብጥሜት ተቆንጥዩ ህሉ። እዞም ደቀየ፣ ከምዚ እንታይ ይብሉ? ጫማ ዘይብለይ ኢለ ክሓዝን ጸኒሐ እሞ፣ እግሪ ዘይብሉ ምስ ረኣኹስ ተጸናኒዐ ዝብል ምስላ ኣሎ እሞ፣ ተጠንቀቑ። ነዚ ሓንጎልኩም ዘይብልኩም ጥራይ ዘይኮነ፣ ነቲ ዘለኩም እንዳረኣኹም ነታ ህይወት ናሕ በልዋ። እቲ ሳዕርስ ኩሉ ቀጠልያ ኣይኮነን ኣማዕዲኻ ትሪኦ። ምስ ቀረብካዮ ብዙሕ ብዙሕ ዘይተዘርበን ዘይተራእየን ስለ ዘሎ እሞ። ጸጊቡ እዩ። ጨሊጥዎ እምበር። ሻዕዋ ኸኣ ክንድኡ ምህሮ በልካ። የብለይ፣ ተመክሮ እዩ። ሕጂ ሲ እሱ ምህሮ ጸጊቡ ዋላ ሓንቲ ይሰርሐን። እንታይ ፍልልይኩም? እሱ ምህሮ ጸጊቡ እዩ፣ ጨሊጥዎ እዩ። እወ። ኣብ ክለሳ ሓሳብ እዩ ንፉዕ። ክለሳ ሓሳብ። ኣነ ኸኣ ኣብ ተግባር። ኣብ ተግባር። ንዓለም ሕጂ ሓሳብ ድዩ ደንቀሳቐሳ ተግባር? ተግባር። ሓሳብ ከኣ የድልያ እባ። እወ። ግን ነቲ ሓሳብ ተግባር ተደይተወሲኽዎ ትርጉም የብሉን። ኣብ ርእስኻ እዩ ዝድስክል። እዚ ዚያንግል፣ ዚያንግል፣ ዚያንግል ትብሎ ነበረት ከ እንታይ እዩ? ዛንግል? እወ። ዛንግል ደኣ ደይ ናይ ማለት እዩ፣ እንታይ እሞ ኣለዎ ድዩ? እሱ እንዳ ኣሎ። ምሽ? እዚ ፕሮጀክትሊ፣ ፕሮጀክትሊ ድብሎ ነበረ ኸ? ከምኡ ኢሉ ነይሩ ድዩ? እወ። ፕሮጀክቲል ደኣ ደይ ናይ ብርለ ዓርከይ። ኣሻ፣ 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 ኣሻ። ደይ ከምኡ እዩ። ኣንታ ሻዊ፣ እንግሊዝ ግርም ኢኻ ትፈልጥ ማለት እኮ እዩ። እንግሊዝ ቀሊል እንዲ፣ እታ ብርለ? ቀሊል እኮ እዩ። ዋ፣ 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 ዋ። ወ። እንታይ ትገብር? ደይ ኣፍካ ኢኻ ትዓጽፎ። ኣፍካ ትጠውዮ፣ ተጥምሞ እሞ እወ። እንግሊዝ ይኾነልካ። ኣፍካ ተጥምሞ? እንግሊዝ ክኾነልካ ተደሊኻ ኣጥምሞ እንዳ ኣፍካ ንኹሉ። ዋ፣ ዋ፣ ዋ። እቲ ኣገርብ ክትብል ተደሊኻ እንታይ ትብል? እቲያ ኣግረብ። እቲያ ኣግረብ። እዚኣ እምነት እንተ ደሊኻ ኸ? እዚኣ እምኒ። እዚኣ እምኒ? እዚኣ እምኒ። እታ ዝዳ ደሓን ድዩ? እሞ ብእንግሊዝ ዶ ንዘራረብ? ሃየ። ዋ። እዚኣ ጸሓይ። ቦርጫ። እንታይ ዝኾነ ዳላ እታ እዚኣ? ሴክስ ሓጢኣት እዩ። ብኸመይ ከምኡ ትብሊ ኣለኺ? ሓራይ ጽቡቕ ሓጢኣት እዩ ትብሊ ኣለኺ። ሓንቲ ሕቶ ሓተኪ። መጀመርታ ሴክስ ድዩ ተፈጢሩ ዋላ ሓጢኣት? ፍሉጥ ነገር ሓጢኣት እዩ። ኣይኮነን ኣታ ኣሞረ። መጀመርታ ሴክስ እዩ ተፈጢሩ። ብኸመይ እንተ ደኣ ኢልክኒ፣ መጀመርታ ኣዳምን ሄዋንን ኣብ ገነት ምስ ተፈጠሩ ሴክስ ተጀሚሩ። ሽዑ ግን ብዙሕ ንቑሓት ስለ ዘይነበሩ ሴክስ እንታይ እዩ ኣይፈልጥዎን እዮም ነይሮም። ሓጢኣት ደኣ መዓስ ተጀሚሩ እንተ ደኣ ኢልክኒ፣ ካብታ ከይትበልዕዋ ዝተባህሉ ገረብ ምስ በልዑ ብወግዒ ሓጢኣት ተጀሚሩ። ሓጢኣት ምስ ገበሩ ዓይኖም ተኸፍተ፣ ጥርሖም ከም ዘለዉ ኸኣ ፈለጡ ይብለና መጽሓፍ ቅዱስ። ሓራይ ግደፍዮ እሞ ኩሉ ነገር። ሄዋን ንኣዳምሲ እንታይ ክትገብረሉ እዩ እሞ ኣብ ገነት ኣምጺዋ? እንታይ እያ ሽጉርቲ ክትመትረሉ? ገዛ ክትሕልወሉ? እንታይ እያ ክትገብረሉ? ካብ ንሄዋን ዝፈጥረሉ ኣዳም ዘይፈጥረሉ፣ ክልተ ኣዳም ይኾኑ። የዕልሉ፣ ስሕቁ፣ ይጻወቱ። ስለዚ ተረዲእኪ ኣሎ ኣሞረ፣ ሴክስ ሓጢኣት ኣይኮነን። ምኽንያቱ ቅድም ሴክስ ተፈጢሩ፣ ብድሕሪኡ ሓጢኣት መጺኡ። ሓቂ ድየ? ኣብ ሊብያ ዘለዉ ኣሕዋትና ሕጂ እውን ድምፂ ክንኮኖም ሓገዝ ናትና ይሓቱ ኣለዉ። ኩነታት ናይ ሊብያ ኩላትና ከም ንፈልጦ ኩሉ ግዜ ሕማቕ እኳ እንተኾነ፣ ብፍላይ ኣብዚ ቀረባ ግዜ ኣትሒዝካ ዝመጽእ ዘሎ ግፋ ኣትሒዝካ ሰባት ብምጭዋይ፣ ብዙሕ ገንዘብ ብምሕታት፣ ካብ ማእከል ባሕሪ ብምጭዋይ፣ እዚ ዘይበሃል ግፍዕታት እዩ ዝፍጸም ዘሎ። ሕጂ እውን ሕሉፍ ሓሊፍዎም ክሳብ ገዛ ገዛ እንዳኣተኻ ግፋ፣ ከምኡ እውን ነቶም ሊብያውያን ዝኾነ ስደተኛ ከካርዩ ከም ዘይብሎም፣ ካብ ገዛ ከውፅኦም ከም ዘለዎም እንዳሓበርካ፣ ብሕፅር ዝበለ ሲ በቃ እቲ ኣብኡ ዘሎ ናና ህዝቢ ኣብ ውሽጢ ገዛ ክነብር ከም ዘይክእል፣ ኣብ ደገ ክንቀሳቐስ ከም ዘይክእል ይኾን። ስለዚ ከም ተጣበቕቲ ሰብኣዊ መሰላት ዝኣመሰሉ መታን ድምፂ ንክኾንዎም ንክሕግዝዎም ብዝተኻእለ መጠን ሸር ካብ ምባል ክንሓምቕ የብልናን ማለት እዩ። እቶም ናብ ሊብያ ዘይተበገስኩም ብዙሓት ሰባት፣ ምክንያቱ ሲ ሊብያ ሕማቕ ኣሎ እንዳበልካ ብዙሕ ሰብ እቲ ምእታው ናብኡ ምኻድ ኣየቋርፅን ማለት እዩ። እቶም ኣብኡ ዘለዉ ወና ኣይጠዓሞምን፣ ኣብ ሕማቕ ኩነታት እዮም ዘለዉ፣ ንዕኦም እውን ኣይረግኡን። ስለዚ እቶም ናብ ሊብያ ገጽኩም እትብገሱ፣ ንስድራኹም ኣብ ዕዳ ኣቲኹም፣ ገለ ኣቲኹም ሲ ናብ ከምዚ ዓይነት መከራን ሽግርን እሞ ናብ ሊብያ እቲ ምኻድ ብዝተኻእለ መጠን ደጊምኩም ክትሓስብሉ፣ ክተቋርጽዎ ንላቦ ማለት እዩ። እቶም ኣብ ሊብያ ኣብ መከራ ኣብ ስቓይ ዘለኹም ኣሕዋትና ኸኣ እግዚኣብሔር ምሳኹም ይኹን ክብለኩም ይደሊ። ብሩኽ መዓልቲ። ኩሉ ግዜ ወዲ ኣስመራ ኮንካ እንድሕር መሊስካ ጎል ኣእትዮምኻ፣ በቃ እስኻ ፋራ ኢኻ ማለት እዩ። ምኽንያቱ ጎል ኣእትዮምኻ ማለት እዩ። እስኻ ናብ ጭርቃን ኢኻ ትቕይሮ፣ ምኽንያቱ ተፈጥሮኻ ንሱ እዩ። ሕጂ ናይ ኣስመራ ሴንቲሜንት ዘይርድኣኩም ደቂ ኣስመራ ኣለኹም። ደቂ ኣስመራ ጥራሕ ኢኹም እምበር ክንምህረኩም ዘድልየኩም ማለት እዩ። ትምህርቲ የድልየካ ትምልስ፣ ኣይትምልስን ኢኻ። ወላ ሓንቲ ትኸትት፣ ከምኡ እንዲ እንታይ ፈሊጥና ኢልካና ኢኻ ገለ ኢልካ በቃ ተወዲኣ። ፍሽኽ ኢልካ ትሓልፎ። ምኽንያቱ ንስኻ ኣያ ክትከውን ኢኻ ተፈጢርካ። ስለዚ ንስኻ ፈቲኻ ጸሊእካ ዓቢ ናይቲ ሃገር ኢኻ። ሕጂ እንታይ ትገብር? ኦኬ ገለ ኢልካ ስቕ ትብል። እምበር ደቂ ኣስመራ ኢሎም ጽርፍ ሓድሩና፣ ሓንቲ ዘረባ ተተዛሪብና ኸኣ ሜሮን እኳ ከምዚ ኢኻ ትብል ክኣብሉና። ስለዚ ኩሉ ሰብ ሓሪፍ ክኸውን ኣይክእልኒ፣ ሓሪፍ ከኣ ካብ ዝኾነ ቦታ ክመጽእ ይኽእል እዩ። So don't take it personally ገለ ይንውሰዶ፣ ጀስት እዩ ማለት እዩ፣ ኣየድልን እዩ። ካልኣይ እዚ ብሕብረተሰብ ብገለመለ ምጽራፍ ገለ እምበር እዚ ዋዛ ጭርቃን ገለ ጸገም የብሉ። ትዛረብ በቃ ደቂ ኣስመራ ከምዚ ኢኹም ንስኹም ከምዚ ገለ ቤላ። ግን እንታይ ኣሎ ተዳ ፐርሰናል ጽልኢ ዘለዎ ሰብ ኮይንኻ ኦ በቃ ገለ ኢልካ ገዲፍካያ ትኸይድ ማለት እዩ። ተወዲኣ። እዚ ግን ሕጂ እቶም ገሌኹም ከዓ ክንዛረብ ከለና ፐርሰናሊ ኣይትውሰድዎ፣ ፐርሰናል ኣይትውሰድዎ። ሕጂ ገሌኹም ሓደ ሕጂ ትማሊ ኣነ ሓንቲ መስሓቅ ርእየ ነይረ። ሓደ ቆልዓሲ ውልድ ምስ በለስ እንተ ደኣ ሻህን ባንን ሰሚዑስ ኣኽ ወዲ ኣስመራ እየ ማለት እዩ ይብል ገለ። ጽቡቕቲ ካርቱን እያ። ሕጂ ኬፍ ኣለዎ ዋዛ እዩ እዚ። ንዓና ንደቂ ኣስመራስ የስሕቐና እዩ ምሻሎ። በቃ ወላ ሓንቲ እዚ ሕማቕ ነገር ገለ ኣይኮነን። ላይክ ጆክ እዩ። እቲ ዝሰርሓ ሰብ ሽልማት ትግብኦ እዩ። ክሬቲቪቲ ኣለዎ ማለት እዩ፣ which is ጽቡቕ። ሓደ ወዲ ኣስመራ ከምዚኣ ኢሉ እንተ ተዝዛረብ ነይሩ ግን ብዙሓት ሰባት ፐርሰናል ወሲዶም ነቲ ወዲ ኣድራሽኡ ምደለይዎ ነይሮም። እዚ እዩ ሕጂ እቲ ፍልልይና። ፍልልይና ርኢኹሞ? ንሕና ዝኾነ ዋዛ የስሕቐና እዩ። ምኽንያቱ ክንዓቢ ከለና ካርቱን ገለ ኣሎ። ካርቱን ምሽ እዚ እንታይ ኢኹም ጋይስ፣ በዓል ትዋሕ ዝብል መጽሓፍቲ፣ እዚ ቆላሕታ ገለ ኣሎ፣ ካርቱን ኣሎ። ክንዓቢ ከለና እንዳረኣናዮ ዝዓበና ዋዛ ጭርቃን ገለ። ሕጂ ንሱ ስለ ንፈልጥ ተተጫሪቕካልና ኣይንጉህን ኢና። ንሕና ተተጫሪቕናልካ ግን ንስኻ ፐርሰናል ትወስዶ። ፍልልይና ኣብ ከምዚ እዩ። ስለዚ እንዳሰተና ነዚኣ እታ ክስታይ ማለት እዩ። ካልእ ናብቲ ንዝዓበየ ናብቲ ቀንዲ ዕላማና ክንከይድ ማለት እዩ። ግደፍዎ እዚ ናይ ክስታይ ዘረባ። ጀስት እዚ ከም ዋዛ ውሰድዎ። ከም ዋዛ ውሰድዎ። በቃ ኣስመራኹም ዋላ ፋራኻ ወዲ ኣስመራኻ ገለመለ ከም ዋዛ ወሲድካ ሰሓቐሉ፣ ተጻወተሉ፣ ንፍልልይ ኣይትጠቀመሉ። በቃ ተወዲኣ። እቲ ወዲ ኣስመራ ኸዓ ኣብ ክስታይ ኣይትእቶ። ኣብቲ መኣዲ ኣብ ሰሙን ኣብ ወርሕን ሴክስ ይሕተት? እዋ፣ እሞ እንተሓተቱኸ? ሰሙን ወርሕን ትፈልጦ ወዲ ዓራት ትድይበሉ ዲኻ? ኦ፣ ደሓን መኽሰብ፣ እዛ ዕላል ትትረፈና። እዛ ቆልዓ ግን ኣብ ነብሳ ዝኾነ ሕማቅ ከየውረደት ከላ ከም ቀደምካ ርኸባ። ከም ቀደመይ ክረኽባ እኽእል እየ። ከም ቀደም ክኾነላ እየ ዘይክእል። ደሓን ከም ቀደምካ እሞ ርኸባ፣ ድሕሪኡ ድላይካ ትገብር። ሕራይ ደሓን ከምኡ ክገብር እየ። ሕርቃኒተይ ነዛ ካሕዳ እምባ ማዕረ ክንዱ ትጨነቕላ? ዋ፣ መኽሰብ፣ ኣጻልእኒ እባ ኣይትበለኒ፣ መሓዛይ እኮ እያ። እሞ እንተኾነትከ? ተበዲለ እንዳረኣኽኒ ጸግዒ ናታ ክትኮኒ ጥራይ ከይትኾኒ። ጸግዒ ናታ እንተዝኸውን እሞ ሕጂ ብዚ ምሃለኹ። እወ በቃ፣ ንዓይ ከምዛ ዘለኽያ ኮነለይ። ተኺኢልና ዋላ ክንራኸብ ከለና ከማን ብዛዕባ ምዝራብ ተቋርጽና ይሕሸና መስለኒ። ባዕልኻ ደዊልካ ሻሂ ንስተ እሞ በለኒ። ድሕሪኡ ብዛዕባ ክልቴና ንዘራረብ። ሕጂ ግን ብዛዕባ መሓዛይ ክዛረበካ ኢለ እየ ቆጺረካ። ኣንቲ ኒተይ፣ ጥራይ ምጽኒ እምበር እዚ ደኣ መዓልታዊ እምበር። ሕጂ ደኣ መን ደለኒ? እታ እምንቲ ዝብላ ዝነበርኩ መሓዛይ ዘይመሓዛይ ኮይና ጸኒሓ። ኣነ ዳ ደስ እንዳበለኒ ውዒለ ተዝሓድር ከማን ኣይምጸላእኹን። ብኸመይ ደኣ? ከምዚ ከማኻ ለባማት ሰባት ክኽሰሩ የብሎምን ዝብል ጭርሖ ስለ ዘለኒ። ከመይ ከመይ? ከመይ ድያ? ንስኻ ደኣ እሞ ለባም፣ ዓቢ ሰብ፣ በሊሕ፣ ኮታስ ኩሉ ጽቡቕ ነገር ዝበሃል ሰብ ኣባኻ እዩ ዝርከብ። ማዕረ ክንድኡ? ወረ ልዕሊኡ። ልዕሊ እቲ ራኬብ ትብለኒ ዝነበረት ባዕለይ ምስ ፈለጥኩኻ ልዕሊኡ ኮንካ ኢኻ ጸኒሕካኒ። ናይ ብሓቂ? ናይ ብሓቂ። ማዕረ ክንድዚ ገይረ ይወስዳኒ ነይረ ንነብሰይ። ደሓን ደሓን፣ ባዕልና ፈሊጥናካ ኣለና። ሕጂ ንራኬብ መዓስ ኢኻ ትረኽባ? ብዛዕባ ኣይትዕልልኒ ምሽ ክብለኪ ጸኒሐ። ኣታ መኽሰብ ንገረኒ እንዶ፣ ብመሓዛይ ብጣዕሚ እየ ተሻቒለ ዘለኹ። በቃ ደሓን ሕራይ። ንዓኺ ክብል ሎሚ ጽባሕ ትረኽባ። ማይ ኣፍቂርዋ። ሓንቲ ካምራ ትበሃል ኣላ ምሳና ኣብዚ ክገርመኩም ነዊሕ ዓመት ዝፀዓረ ፈትይዋ ኣሎ ክገርመኩም። ምስኪና። እወ ሕጂ ኩሉ ግዜ ሳሚ ኩሉ ግዜ ይብለካ beautiful flower see all people but one boy bring flower እንታይ ማለት እዩ? Exactly. ንዕምባባ ኩሉ ሰብ ይጥምታ ግን ሓደ ካብ ቀንጣቢኣ ኣብሉካ። The cat is under the table. ኣንጭዋ ኣንጭዋ ንሕና ናይ ጓሓፍ እየ ንርከብ ኣብዚ እንግሊዝ ብሉክ ሕጂ ዓው እስከ በል ዓው። ሕጂ ዓው ኢለ ኣለኹ ብራዘረይ ካርማ ናተይ ኣነ የፍቅራ እየ ብዘይ ናብኣ ክነብር ኣይክእልን እየ ነብሰይ ክሕነቕ እየ ኣነ ከጥፍእ እየ ነብሰይ ተሓታቲ ተረዳ ኣይኮነን ኣነ ክሕነቕ እየ ኦሮማይ። ኣይትሕነቕ ዲኻ ብሩክ ዘርኢ ኣይትሕነቕ ዲኻ? ሓንሳብ ኣይሕነቕን እዩ ቆልዓ ክተርፍ ኣለዎ። ተኣለፍ ሊሞ ግን እዛ ሕማቕ ነዚ ጸምጸም ብሩክ ዘርኢ ኔበሎ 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 ሞት ኣይተምጽእ ብሩክ ዘርኢ። ኣንታ ኔበሎ ብሩክ ዘርኢ ሞት ኣይተምጽኣነ ብሕልሚ ሕጂ ክሕነቕ እየ መርገም ጽሩይ እያ ክፈርህ መዓት እየ ኔበሎ ሞት። እሺ በቃ እቲ ሞት ክንገድፎ ተኾይና እኮ ንካርማና ከተረድዋ ኣለኩም። እዛ ሰብ እዚኣ ኣይትሰምዐንን ኣነ ክንደይ ግዜ ብውሽጢ ደዊለላ። ሪኻ ቃንዛ ኣለዎ ኣንታ ፊልሞን ንዓ ግደፍ። ስምዓ እንዶ ዝሓወይ። ሂሊ ብሎክ ኢልካ ስለምንታይ ሓወይ ትብለኒ ኣለኻ? ኣብ ሓውኻ ብሎክ ይብለካ እዩ። ከምኣ እኮ ኣብ ሰበይትኻን ሃገርካን እኳ ከመይ ኣንድያ ግን ናይ ፊልሞን ግን ማዕረ ክንደይ መወዳእቱ ስለ ዘይሰማዕክዎ እየ እምበር። ኣውደ ኣመት ምድርሲ እዛ ገዛ ጭውጭው ኢላ ከቢድኒ ክውዕል። መን ደኣ ኣሎ ኸ ዝድውል? ኣቦይ ከመይ ቀኒኻ ደሓን ዲኻ? ትማሊ ኸኣ 300 ዶላር ሰዲደልካ ነይረ። እሞ ኣውደ ኣመት ከ ደኣ ከመይ ተሕልፎ ኣለኻ? ጽቡቕ ዶ ተሕልፎ ኣለኻ? ዮሴፍ ወደይ ከመይ ቀኒኻ? ምስ መን ኮይነ ክሕልፎ እንታ ወደይ? ንስኹም እኒኹም እቶም ደቀይ ኣብ ማዕዶ ሰፊርኩም ምስ መን ኮይነ ክሕልፎ? ትማሊ ሕጂ ገንዘብ ሰዲድኩምለይ ኣትዩኒ። እንታይ እሞ ክገብሮ? ስእነት ገንዘብ የብለይን ትሰዱለይ ኣለኹም። እንታይ እሞ ክገብሮ እቲ ገንዘብ እንታይ ክገብረለይ ንዓይ? ደሓር ድማ ወለድኹም ኣብ ከብድና ደይኮነ ኣብ ዓይንና እዩ ሸውሃትና። ኣነ እንተሪኦኩም እየ ድዓግብ እምበር ከብደይ በሊዐ እንታይ ክገብረለይ ሕጂ? እንታይ ድገብሮ እንታይ ደምጽኦ ኣለኒ? ይርድኣኒ እዩ ይርድኣኒ እዩ እቦ። እሞ ዋላ ቡን ከይገበርካ ውዒልካ? መን ክገብረለይ? ገነት እያ ተሓብትኹም ንሳ ድማ ኣብቲ ሊብያ ደላ 2 ዓመታ። ብሰላም ደኣ የእትዋ እምበር። ኣንታ ኣቦይ እሞ ኣውደ ኣመት ምድርስ ኣብ ገዛ ተጨቢጥካ ተሕልፎ ኣለኻ? ኦይ ደሓን ደሓን ዞም ደቀይ ኣጆኹም። በርሀ ዓርከይ ድማ ንዓ ምሳና ውዓል ኢሉኒ ኣሎ ክኸይድ እየ ናብኡ ኣብቲ ናይ ምሸት ኣቢለ። ሕጂ እኳ እዚ ገዛ በይኑ ኮይኑ ከይረዝኖ ኢለ ከይዕጾ ኮፍ ኢለ ዘለኹ እምበር ክኸይድ እየ ኣብቲ ናይ ምሸት ኣቢለ ኣብኡ ክውዕል እየ ኣብቲ እንዳ ዓርከይ። ቻው ደሓን ክፉእኹም ኣይስማዕ። ጽኑዕ የርግጽኩም። ሶፍ መጸባበቂ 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 ሶፍ ዋ ጋይስ እንታይ ደኣ መሊሱ ገዲድዎ እንዳ ደስ ካብኡ ይትሕለፍ እዩ። በቲ ተኸድካ ኣዳምባ ኣይገርሞ፣ በቲ ተኸድካ ኣዳምባ ኣይገርሞ። ዋ ብኩሉ እኳ ኣዳምባ ኣይገርሞ ገይሮማ። ዋ 10 ኪሎ ዝኸውን ሓርጭ ኣብ ገዝኪ ለጢፍኪ መፂኺ ዳ ከይገርመና ድዩ? ደስ ካብኡ ይትሕለፉ እሰይ እንኳዕ እሰይ ዝኸውን ዘሎ ነገሩ። ኣብዚኣ ከዓ እሞ ስምዑለይ። ዓይነይ ድርድር ስነይ ድርድር ተኾይነ ኢለ ድበይነይ ዝሓድር። ስለዚ እዚ ኩሉ ሂማን ሄር ሜክኣፕ ገለመለ ለጣጢፍኪ መፂኽንስ ንምሸቱ ደሊኽን ኢኽን ማለት እኮ እዩ። ኣይ ኣወዳት እኮ ኩላትኩም ሓደ ኢኹም። ዝደለኹሞ ምስ ረኸብኩም ገዲፍኩም ናትኸዱ ምሽ ልዕልና ንስኽን ትደልዮ ለቋመፅ። ማለት ዕላል ኣምፅኦ እንዲ መርዓ ተገይሩ፣ እቲ መርዓ እቲ ወዲ ኣብ ብርቱዕ ናይ ጉስነት ስራሕ ኣሕሊፍዎ ግዜኡ። ዋላ ሓንቲ ዝፈልጦ ነገር የብሉን። ማለት ምስ ጓልሲ ብዙሕ ርክብ ኣይነበሮን። ምስ ኣመርዓውዎ በቃ ፋንዮማ ካብቲ ገዛ ምስ ከደት እሱ ምስ በለት እዩ ጀሚርዋ። ካብ ዝባና ምውራድ ኣብዩ። ሸውዓተ ሸሞንተ ሃሪሙ የምሲ። ጓል ልባ ጠፊእዋ። ሕጂ እንታይ እዩ? ኣላ፣ ናይ ቀደም ኣፍቃሪት እያ ነይራ፣ ሓቃ ተዘኪርዋ እዩ። ሕጂ እንታይ እዩ ዘርእየካ? እዚ ኩሉ ከምኡ እናገበረ ተጸሚማቶ ነይራ። ዝኸፍአ እንታይ እዩ? ምስ ደቀሱ፣ ምስ ሰበረ ይፈሱ ኸዓ። በቃ 15 ግዜ ገለ በለ ኣብ ሓደ ለይቲ መጀመርያ ኣብቲ ሕጽኖት ማለት እዩ። በቲ ኸዓ ተዲኡ ኸዓ ዘሎን ዘየለን ደርሆን ገለን እያ ትቕልቦ። በቲ የብል፣ በቲ ይፈሱ። ግንጽል ኣቢላ ሕጂ ንፋስ ክትወስድ ኢላ ትንፋስ ተገንጺላቶ ኸ። ኣቲ ጓዛ ከልቢ ንፋስ ክትእትወለይ ኢሉ ድጉ የብላ። ቆልዓ ኩሉ እያ ትብሎ። እንዳማዕበለ ከይዱ ግን ሕጽኖት ክውዳእ ከሎ ዳርጋ ናብ እቲ ፈሲ 30 በጺሑ። 30 ግዜ ብሓደ ምሸት ሕሰቦ። እቲ ኸዓ እንዳቐጸሎ እንዳበጽሐ ከይዱ ክሳብ 15 ገለ በለ ብበትሪ ተጸይሩ ንጎ ዝወጽእ ካብ ገዛ። ሕጂ በቃ ኮይኑ ቆልዓ ተመሊሳ ንገዛ ምልሶት ምስ ኮነ ኣዲኣ ደሓን ዲኺ እዛ ጓለይ ትብላ ትም። ከመይ ነይሩ ሕጽኖት ትም። ኣንቲ ገለ ባብሊ ትብላ። ሽዑ ትቕብል ኣቢላ እታ ጓል። እወ ኣደይ እንታይ መስለኪ ልበይ ጠፊእኒ ኣነ። ናይ ካልእ ዘይኮነሲ እቲ ይፈትወኒ። ስለ ዝፈትወኒ ከዓ ዘረባስ ክንደይ ኣይከኣልኩን ዘለኹ በቃ። ትንፋስ ንባዕለይ ሓጺሩኒ። ኣነ ኣመርዒኹም እንዲኹም ኣነ ቀቲልኩም እንዲኹም። ኣነ ኣብ ማይ መዳየ፣ ኣብ ማይ መዳየ ተሓጺነ። ኣብ ሸቓቕ ኢኹም ሓጺንኩምኒ። ልበይ ጠፊእኒ። ኣነስ ኣብ ማስካ፣ እንታይ ማስካ? ማስካ ናይ ሸቓቕ ርኢኺ ኣለኺ? ኣብ ውሽጢ ኢኹም ንዓይ ኣሕጺንኩምኒ። ልበይ ጠፊእኒ። እንታይ እዩ ኮይኑ? እንተ ቁሩብ ከ? ይፈስወኒ። ንፋስ ተኸፍተት እውን ከዓ ምንሽ ይወቕዓኒ። ይፈስወኒ። በቃ፣ ሕጂ ተጨሚመ፣ ጥዑም ሽታስ ከይሽትት በቃ፣ እንታይ ዝበሃል ኮይኑ ነገር፣ ሰበይቲ ነዘና ንሱ ጸዊዓተን ንዓና። እንታይ እንዳበልክን ኣፋኒኽና ነዛ ጓለይ? ዋእ። ነይ ቢላ ጓል ነይ ቢላ ትምጻእኪ ቆልዓ ሓዚልና እናፋኒ፣ ከምኣ ኣይበልክን። እነይ ቢላ ጓል ነይ ቢላ ትምጻእኪ ንኣዝማ ሓዚላ ኢልክን ኢኽን ኣፋኒኽና። እሞ ኣቦኻ እኮ የለን እንድዩ፣ ግን ደሓን ክሳብ ዝመጽእ ዋላ ሻሂ ክገብረልካ ኮፍ ትብል። መዲበዮ ኣለኹ። ሻሂ ክገብረልካ። ኖ፣ ኖ፣ ዝኾነ ክገብር ኣይትበሊ። ብገዛ እየ ጸኒሐ። ዓለም ኣይትግበር። ኣይገበርኩን። ጉዳይ እየ መጺአኪ። ምስ ተኣምራት ኣይተሰማማዕኹም እንዲኹም? እወ፣ ገለ ደይሰማማዓሉ እንድዩ ግን። ብዛዕባ ውርሻ ገለ ተኾይኑ ንሱ ምስ መጸ ምዝራብ ሓይሽ መስለኒ። በስመ ኣብ ወወልድ ወመንፈስ ቅዱስ። ኣንቲ ጀሲካ፣ ኣቦይ ብህይወት እንከሎስ ብዛዕባ ውርሻ ኣዛረበኪ? ይቕሬታ። እንታይ ኢኹም ትኾኑ ዘለኹም? እዚ ኩሉ ብሰንከይ ዝመጸ ጸገም ኢለ ሕማቕ ክሓስብ ቀንየ። እቲ ምውላደይ ድዩ እዚ ኩሉ ጸገም? ኖ፣ ኖ፣ ንሱ ኣይኮነን ክታም። ሓወይ በልኒ። ክታም ሓወይ። ብሰንከይ እምበር፣ ኣነስ ቅርሱስ ደኣ ከይከውን? ዋእ፣ ከምኡ እባ ኣይትበል። ይብል እምበር፣ ኣቦይ ኣብ ጥቓይ እንከሎ ብዘይ ኣቦ ዓብየ። ኣቦይ ምስ ረኸብክዎ ድማ ጠንቂ ምብታን ሓዳሩ ኮይነ። ኣባይካ፣ ንስኻ ደኣ እሞ እንታይ ዘይገበርካ? ወይ ብግልጺ ስለ ዘይነገረኒ እንዳኣሉ። ምስርሐይ ዘይፈልጥ ነበረ። ማማ ኸኣ ኣይነገረቶን። ብዛዕባኡ ኸኣ ጌጋ ሓበሬታ ሒዛ ነይራ። እሞ ሕጂ ዝፈልጥ ዘሎ ዲኻ ትብለኒ ዘለኻ? ብርግጽ። ስለዚ ንዓይ ሕማቕ ከይስምዓኒ ይቕረ ተበሃሃሉ። ኣነ ድማ ንዓኺ ልክዕ ከምቲ ንዕኡ ውላዱ ንዓኺ እውን ውላድ ክትኮኒ። በጃኺ። ውይ፣ በጃኻ፣ በጃኻ ተስእ። ንስኻ ደኣ እሞ እንታይ ዘይገበርካ? ናይ ኣቦይ ሓዳር ከየቕናዕኩ ተወሊደ ምባለይ እንታይ ጣቋ ኣለዎ? በጃኺ። በቃ፣ ዘይተስእ በል። በቃ፣ ሕራይ። ብፍቕሪ ለዓበደ ወጣት። ኣብዚ እኒኦ ወጣት ለሓንቲ ቆንጆ ቆልዓ ላብ ወለዳ ሽማግለ ይልእኸላ እና ወለዳ ለለ ደስ ልብል መልሲ ይምልሱሉ። ጨለ ክትምርዓያ ትኽእል ኢኻ ይብልዎ። ለ1 ዓመት ለኣክል ብጣዕሚ ጠንኪሩ ላሰርሐ ነይሩ። ድሕሪ 1 ዓመት ልመርዓ ላተዘጋጀየ ላሃለየ ሱፍ ገዚኡ፣ ቬሎ ገዚኡ ተዘጋጅዩ ላሃለየ ልቢ ልሰብር ሓደ መልሲ ይነግርዎ ወለዳ። ካባኻ ልበልጽ፣ ካባኻ ልህፍትም ወዲ ስለ ለግነናላ ልጓልና ክትምርዐይ ትኽእል ኢሎም ልቢ ልሰብር ዜና ይነግርዎ። ካብዛ መዓልቲ ንሳ ኣትሒዙ ዓለም ትግልበጦ፣ ዓለም ይፈርሶ። ልመርዓ ልገዝኦ ቬሎና ሱፍ ገይሩ ኣብ ከተማ ምዛር ጀመረ። ብዕብዳን ኣብ ከተማ ምዛር ጀሚሩ ማለት እዩ። ኣይ ሰብ። ናፍቖት ማራ በርቲዕኒ። ኣብ መተርኣሰይ ኮይነ እኮ እየ ክበኪ ውዒለ። ሄረይ፣ ንምንታይ ትበኺ? ኣነ እኮ ክስሕቂ ከለኺ እምበር ፈጺመ ክትበኺ ክርእየኪ ኣይደልን እየ ፍቕረይ። ኣታ ፍቕረይ፣ ኩሉ እኮ እዩ ዝረኣየኒ ዘሎ። ኣነ ብድሕሬኻ ፈጺመ፣ ፈጺመ ኣይክእሎን እየ። ክንፈላለ እኮ ቀሪብና። ኣነ ብድሕሬኻ ፈጺመ ኣይክእሎን እየ። ካባኻ ተፈልየ ምንባር ኣይክእሎን እየ። ሄረይ፣ ክብደት ምፍልላይ ይርደኣኒ እዩ። ኣነ እውን ኣብ ውሽጠይ ገይረዮ ኮይነ እምበር፣ ብምፍልላይና ዘይፈራሕኩ ኣይኮንኩን። ሕጂ ግን ከምቲ ዝበልኩኺ፣ ከም ንራኸብ ኣሚንና ንቀበሎ። ሎማዓንቲ ኣብ ገዛ ከለኹ ምስ ናፈቕኩኻስ፣ ዓቕለይ ጽብብ ጽብብ ምስ በለኒ ክልተ ግዜ እኮ እየ ሻወር ገይረ። ግን በቃ ምፍኳስ ኣብዩኒ። ኣነኸ ሙሉእ መዓልቲ ክዝክረኪ ውዒለ። ንሓንቲ ደቂቕ ዋላ እኳ ካብ ርእሰይ ኣየውጻእኩኽን ፍቕረይ። ደሓር ሽዑ ቁሩብ ተይተሓሸኒ ለብቲ ከባቢ ገዛውትና ዎክ ወጺኤሲ፣ ግን ክንዲ ዝሕሸኒ ስቕ ኢሉ ገደኒ። እቲ ምሳኻ ዎክ ዝወጾ ዝነበርኩ ይረኣየኒ በቃ። ዓቕለይ ጽብብ ጽብብ ኢሉኒ። ኣንቲ ኣነ ክፍቲ ድኳንና ዘዝኣተዎ ሰብ ስኽ ኮንኩ እኮ እየ ክስመኒ ኢልኪ። በቃ ስቕ ኢለ ክሕዞ ደሊ ኣብ ቅድሚ ኣምላኽ። ደሓር ማራ ናፍቖት ምስ በርትዓኒ ደኣ ንድኳንኩም እኮ እየ ክመጽእ ሓሲበ። እሞ ደይ ትመጺ ነበርኪ? ደሓር ከኣ መዕለልና ናፍቖት ምፈኾሰልና ከማን ነይሩ ፍቕረይ። ርሒቓትኪ ምሽ? እንታይ ክርሕቀኒ ደኣ? ሲስተርካ ከይትጸንሓኒ እምበር ተሰኪፈ። እቦይ! ኣንቲ ምሳይ እንድያ ውዒላ ክረስዕ እየ ከኣ እምበር። ክንደይ ዕጉምግም ምበለት ነይራ። ዓርኪ ሒዝካ ዶ ገለ ዶ ክትብል መዓት እንድያ። ማራ እያ ተካብዲ ሲስተረይ። ውይ፣ ኣነስ በዚ ተዕልለኒ ሓፍትኻ ክተፍርሓኒ መዓት እያ። ከምዚ ሓያል ገለ ኮይና እያ ትስምዓኒ። ኦይ፣ ሓያል ተበልኹ። ሄሎ ሚልዮን፣ ከመይ ውዒልካ? እግዚኣብሔር ይመስገን። መን ክብል? ቴሌፎን ኣይመዝገብካያን ዝሓ። ናይ ክንደይ ዕቡዳት ደቂ ኣንስትዮ ኢልና ኢና እሞ ክንምዝግብ? ናይተን ዝግደሳልካ ኸ? ዝግደሳለይ እንድዮም እሞ በዚሐን። ኣነ ደሊና። ደሊና፣ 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 ደሊና። ቁሩብ ዘክርኒ። ጓልዚ ሃብታም ነጋዳይ ተስፋይ ዶ ትኾኒ? ኣይኮንኩን። ኦ፣ እሞ እታ V8 መኪና ዘላታ ደሊና ኢኺ? እታ ሓደ መዓልቲ ዝተጋጨኻያ ቴሌፎንካ ዝሃብካያ ጓል። ከምኡ ካብ ቀዳማይ ደዊላትልካ ዝነበረት ደሊና። ኣሃ፣ ዘኪረኪ ደሊና። ፈኾስኮስኪ ደኣ ኣይበዝሐን? ክንደይ ትጋፍዕ ኢኻ ወደይ? ክብረት ሰብ የብልካን ድዩ? እንታይ እሞ ክሕግዘኪ? ተጋጭየ ቴሌፎነይ ዝሃብክዋ ደሊና። ድራር ጋብዘካ ደሊና። ከተድርኒ ዶ ዋላ ክትሰሃልኒ? ኣነ ጽቡቓት ዘይሰሃል፣ ጸጋመይቲ ገጸይ ትጸፍዓኒ የማነይቲ ኢድ። እንታይ ትብሊ ጓለይ? እሞ ኤርትራዊት ማዘር ቴሬዛ ኢኺ በልኒ። እወ፣ ዕላማይ ከም ማዘር ቴሬዛ ለዋህ ፍጥረት ንምዃን። ጽቡቕ እምበር፣ መን ዝኸፍሎ ማለት እዩ? ተዘይብልካ ክኸፍሎ እኽእል እየ። ሽግር ናይ ገንዘብ የብለይን። ኣነ እውን ኣምላኽ ይመስገን ናይ ገንዘብ ሽግር የብለይን። ጽቡቕ፣ እሞ ኣበይ ንራኸብ? ኣብ ዝቖጸርኩኺ፣ ጽባሕ ቴክስት ክገብረልኪ እየ። ስቱፒድ፣ ከመይ ዝበለ ስዲ እዩ ወደይ እዚ? እዚ ወደይ ትማሊ ኣምሲኻ ዶ ተዝናኒኻ? ያ፣ ፍትሕ ኢለ። ትማሊ ተዝናኒኻ ጽቡቕ፣ ምስ መሓዙትካ ጽቡቕ ግዜ ኣሕሊፍካ? ተዝናኒና፣ ብጣዕሚ ደስ በሃሊ ታይም። እዚ ወደይ ብጣዕሚ፣ ብጣዕሚ፣ ብጣዕሚ እየ ዝኾርዕ። Thank you። ብጣዕሚ እየ ዝፈትወካ፣ ብጣዕሚ እየ ዝኾርዕ ብኣኻ። ያ። ኣጋጣሚ ትወጽእ ከለኻ ዋላ ግን ኣነ። ቴንክ ዩ ብጣዕሚ ዝወደይ። ያ። ግን ደገ ትወጽእ ከለኻ፣ ምስ ደቂ ኣንስትዮ ትገብሮ ርክብ፣ ያ። መከላኸሊ ገለ መለ ተጠቀም። ተረዲእካኒ ማለት እዩ። ያ፣ ኮንዶም። ኣይትተሓሳሰብ ብዛዕባ ከምዚ ቴንክ ዩ ችግር ብጣዕሚ። የለን። ኣነ ተጨነቕ ወዲ ዝኾንካ ብጣዕሚ ኖ፣ ዝፈትወካ። ኖርማሊ፣ ኖርማሊ። ብጣዕሚ ይጭነቕ ዝወደይ እሞ ኣነ ስዳ። እኮ ዓብዪ ቆልዓ እየ፣ ኢንጆይ ችግር ግበር፣ የለን። ተዝናነ፣ ያ። ግን ነብስኻ እንዳሓለኻ። ኖ፣ በተለይ ምስ ችግር ደቂ የለን። ትማሊ ሰበይ ሓድርካ። ትማሊ ሰበይ ሓድርካ፣ ተሰበይቲ። ምስ ኣዕርኽተይ ትማሊ ሰበይ ሓድርካ። ምስ ኣዕርኽተይ ምሽ ኢለካ። ኣንተ ድኻ፣ ገዛ ኣይትሓድር። ገዛ ኣይትሓድር። ስዲ ኖርማል ወዲ ሰበይቲ። ሓንቲ መዓልቲ እኮ እያ፣ ሓንቲ መን ዕውነት ኢልካ? ሓንቲ መዓልቲ መን እያ። ዕውነት ኢልካ? መን ዕውነት ይበሃል ኣታ? ኣታ ኣቦይ ንዓይ እሞ ከም ጨፍሊቑ ይዕውኒ ብስነ ስርዓት። እሞ እንታይ ይብል ከተን? ሕጂ ብኣቦይ ስነ ስርዓት ገይረ ዕውኒ። ኣታ ወዲ ብናቶም ሰበይቲ ዘመን ስዲ። ኢና እኒና። ኣንተ ስዲ ወዲ ሰበይቲ። ቅድሚ ኣረ፣ ኣቦኻ፣ ቅድሚ ኣቦኻ ፋዘር ተጀሚርካ። ይረዳእኻ። ኣቦኻ ቀልጢፉ ይኣቱ፣ ንሳ ብድሕሪኻ ለይቲ ትኣቱ። ትማሊ ወይ ከም ዝሓደርካ ኣይትፍለጥን። ኖ፣ እናተዝናነኹ ኣንታ ወዲ ሰበይቲ ስቕ በል። ምስ ኣዕርኽተይ ነይረ። ስቕ በል። ኣረ፣ ፋዘር። ኣይትመልሰለይ። ኖ፣ መብቲ ኣለኒ እኮ እዩ። ኣይትመልሰለይ። መብቲ ኣለኒ እዩ። ኣይትመልሰለይ፣ ኣጥፈካ እየ። ፖሊስ ክድውል እየ። ኣታ ገለ ፖሊስ ክድውል እየ። ምስ ፖሊስ ኮይነ ገዛ ቅጥቅጠካ። ኣንታ ወዲ ሰበይቲ። ኣብ ኢትዮጵያ እኮ ይኮና ንሰርሕ። ኣሜን። ኣብ ኢትዮጵያ ይኮና ኣብ ዝኾነ ይሃሉ፣ ኣብ ዝኾነ ይሃሉ፣ ዋላ ማርስ ሃሉ፣ ሓኒቕ ከንጠጥለካ። ኖ። ሓኒቕ ከንጠጥለካ። ኖ፣ ከምኡ ይበሃል የለን ኣብዚ ዓዲ። መንነት ከረሲዕኻ። ኖ፣ ናብ መን ኢኻ ትድውል? ኣይትሓዘኒ። ኣንታ ስዲ። ኖ። ባዕለገ፣ ኣዴኻ ኖ። ኣባላሽካ። ኖ። ኣዴኻ ባዕላ ኣባላሽካ። ኖ። እዚ ኩሉ ብሰንኪ ኣዴኻ እሞ እዩ። ንማሚ ከይድካ ተዛረባ። እስማዕ፣ ካብ ሕጂ ተምሲ። ንማሚ ካብ ሕጂ ከይድካ ተምሲ። ተዛረባ። ካብ ንዓይ ሕጂ ተምሲ። ኣይትዛረበኒ። ክሳድካ ሰጊፈ ክድርየካ። ክሳድካ ሰጊፈ ክድርየካ። ኦኬ፣ ንርኢ። ኦኬ። ኣታ ኦኬ፣ ዋይ፣ ንርኢ። ኣይ፣ ኣይ፣ ኣይ። ዋላ ብተጋሩኦም ዋላ ብኤርትራውያኖም እንደ ጽቡቕ ዘይረኸብኩ። እዚ ረሳሕ ሓደ ኣሌክስ ዝበሃል ኣብ ሊብያ ተሳሒጉ፣ ተሳሒጉ ብጎረርኡ ማይ፣ ብጎረርኻ ማይ ደንጠበልካ ሰብ ክሒድካ፣ ሓንሳእ ላይፍ ኣትየ ክስዕስዓላ ኣካውንት ክትዘክርዋ ሕጂ እዚኣ መዓልቲ እዚኣ። ሓንሳእ ኣካውንትኺ ላይፍ ኣትየ ክስዕስዓላ ኢሉ ቲክቶከይ ወሲዱ ኣይህባን እየ ኢሉ ነታ ቲክቶክ ክኸልኣኒ ከሎ ትዝክርዋ? ኣነ ወደይ ለብዚ ሚድያ ከፈምሶ ከለኹ ተገምጢሉ ተጋሩ ተኣኪብኩም ምስኡ ኮይንኩም ንዓይ ኣታክ ክትገብሩኒ ከለኹም ትርስዕዎ? ኣነ ኣይርስዖን እየ። ኣነ ኤቭሪ ሲንግል ፔን ኣይርስዖን እየ። ኩሉ ክሕደት ኣነ ኣይርስዖን እየ። ግን እግዚኣብሔር ንዓይ ብጽቡቕ ስለ ዝኸሓሰኒ ሕጂ ዕላል እዩ፣ ናይ ዕላል ኣሕዋት እዩ እዚ ሕጂ። I have to speak my truth። ሽዑ መጀመርያ ኣብቲ እንዳ ሳሚ ሽኮር ከይዱ ከም ሓቀኛ ተማጓታይ ከም ገለ ሓፍ ሓፍ ኢሉ፣ ኦይ፣ እዚ ደኣ ደሓንታ ኣካውንተይ ጥራሕ ሃበኒ። ኣይሂባን ኢሉ ሽዑ ይምለሰለይ። ኣነ ዘረባ ኣይደልኒ፣ ዶኩሜንት ኣለዎ ንብረተይ። ኣነ ልዕሊ ሓሙሽተ ሽዱሽተ ዩቲዩብ ብዙሕ ግዜ ተሰሪቕኒ፣ ብዙሕ ግዜ ሰብ ብዙሕ፣ ብዙሕ፣ ብዙሕ ጥልመት ስለ ዘጋጠመኒ ኣካውንተይ ምለሰለይ ዝወደይ፣ ዝሓወይ። ሕጂ ኣፈሚሰካ ይኣኽለካ። ምስ በልክዎ፣ ተባኢሱ ገንጨርጨር፣ ገንጨርጨር ኢሉ ወፂኡ፣ እቲ ቆልዓ ከይዱ። ክህባ እየ ዶ ገለ መለ ኢሉ ጥውይው ኢሉ ከይዱ። ካብኡ ሽዑ ህዝቢ ጊፍት ክሰድድ ጀሚሩ። እታ ክሕድ ኣቢሉኒ ምስ ወፀስ፣ ዋላ እቲ ህዝቢ ከማን ሕማቕ ተሰሚዕዎ ኣብቲ ሽዑ ግዜ። ጊፍት ሰዲዶም፣ ንመጀመርያ ግዜ 1 ሚልዮን ጊፍት ኣዱ ተዋሂባ ተባህለ ኣብዚ ቲክቶክ ከማን። ኣነ ሪኢኻ ኣነ ኣሞይ ዳዊት ወሊዱ ኮንኩራ በዲ። እዋይ፣ ብሓጎሶ። ካብ መን ደኣ ወሊዱ? ዋይ፣ እዚ ሓንካስ ተኳል እግሩ። እወ፣ ከም ውፅእ ተወፅእ ደግፀኒ እቲ ወዲ። ተዳይሩ እኮ ጠፊኡ እኮ መዓር። ኳዕ ወለድካ ዴቪ መዓረይ፣ ትዕጠሞ ኮይናትልካ? ተወፅዒ እቲ ጓል ትግራይ መዓረይ። ተወፅዒ። ትብል ንፍቅሪ ዳይሚን ትኣትውዎ፣ ደሓር ትብልካ። ፍቅራ ዕርፍጥ ዝም ቀዳማይ ይችስታ። ፋራ ንፍቅሪ ተዓደልካ፣ ፋራ ቀልጢፍካ ዳይሚን ኣትእቶናካ። ፋራ ንመን ተፍቅረ ይፈ-፣ ከንተ ወፃእ ንዓኻ ትፈጥ ፋራ። ዋ! እዞም ፋራ ተባረብሾምና። ኣብ ፍቅሪ፣ ኣብ ፍቅሪ ዘርሰናይ ኣይቅድመኩም፣ ኣብ ባእሲ ዘርሰናይ ኣይቅድመኩም፣ ኣብ ባእሲ፣ ኣብ ኩሉ ዳይሚን ሚስተር ትራምፕ። ዋይ! ተናባልትኩም ንዓኹም ከየፍቅራ ወዲ ኣስመራ፣ ወዲ ኣስመራ ብላ። ወዲ ኣስመራ ከዓ ሸገግ ከም ዝብላ ሰኽራማት ገይርዋ ሽዑ። ውይ፣ ገለ ድማ ጽዋዕ፣ ድማ ጨለዋ። ስምዓ እምበል ፋራ። ጓጉትካ መሊእኻ ብራሕካ ሰቲኻ፣ ብራሓ ትሰቲ ከማኻ ድለ። ስነ ስርዓት ግበራ፣ እቶም ፋራታት ሰባር እኮ። ሰብ ሁማን ሄር። ሁማን ሄር ፈሊጥካ ናብዚ ስሜትካ በጽብጽ ክንደለኻ። ሰገን ሕማቕ ኣላ። ሰኺራ ድያ? ኣቲ ጥራይ ጽቡቕ ሃሉ መተ እተወን ናይ ሰገን ሕጂ። ኣብኡ ከይደ ሕጂ ኣነሲ፣ ውይ፣ ሰጊተይ መዓረይ እንታይ ጎረግ ኣይብልኒ። ዋቱ ብጣዕሚ ተዘርብ ግን ኣነ። ዋ። ወይ ድልታ ግደፍኒ እንትትብል ክትሓጎስ ምሳይ። እንታይ እያ ኮይና ደሓር ክሰምዑ ነተቆራሪጹ ክመጽእ። ኣይትሙት ኣይትሸርመም። ኣብ ኣውደ ኣመት ገለ እንተኮይና በቃ መሊኣተና። ኣደቂ ወይ ገለ። ከምኡ ትኸውን። እዋ። ግድምና ኩሉ ሕሰብ ኣለዎ እንት መዓር። ፈትዋ እንዴት ቆልዓ በቃ መጅላሕላሕ ድምፂ ኣይፈትን ኣብዚ ሚድያ። ደቂሱ ከሎ ክርቢት ገይራ ክተቃጽሎ ሓሲባ ነይራ ላምባ። ኧረ ግደፍ። ዳዊት የዋህ እዩ። ካብ ባህርያቱ መስተ እዩ ነይርዎ፣ ይሰቲ፣ ሰታይ ነይሩ። ካብ ዝገርመካ ከማን፣ ኣብ እንዳ ቴስዓ ዝበሃል ሰፈር ኣብ ዕዳጋ ዓርቢ ኮይኑ፣ ንሱ እውን ዝዓበናሉ ቦታ ስለ ዝኾነ፣ ሰኺሩ እንዳመጸ ናይት ክለብ ዋርሳይ ይሓድር፣ ኣብ ኩሉ ሓድር፣ ሰኺሩ ምስ መጸ፣ ተኸኽ ምስ ኣበላ፣ ኣጋጣሚ ኮይና ሰበይቱ ሓደ ግዜ ደቂሱ ከሎ ክርቢት ገይራ ክተቃጽሎ ሓሲባ ነይራ ላምባ። ኧረ ግደፍ። እወ። ማለት ክፍኣት ሃልይዎ ኣይኮነን፣ መስተ ጥራይ፣ ናይ መስተ እዩ ነይሩ እምበር፣ የዋህ፣ ዓበይቲ ኣለዋ ዘዕበያና፣ ውላድ ዘይብለን መኻናት፣ ሰብ ከይረኣዮ ኣብ ድሮ በዓላት መጺኡ ንኹለን ገይሩ ዝኸይድ፣ መተዓቢቱ ዝፈልጥ፣ ወሲዱ ንዑና ኢሉ ብሓፈሻ ንኹሉ ዝጋብዝ፣ እቲ ጽቡቕ ተግባር ናቱ ኸኣ ስጋዕ ሕጂ ኣብ ጽቡቕ ደረጃ በጺሑ ኣሎ ማለት እዩ። ብጣዕሚ እዩ ዝገርም። በጃኻ መንእሰይ ኤርትራ ብነብስኻ ደው በል። ደው ምባል ማለት ገንዘብ ኣይኮነን፣ መኪና ኣይኮነን፣ ሃፍቲ ኣይኮነን። ትባዕ፣ ጽናዕ፣ ሓያል ኩን። ሓያል ምዃን ጥራሕ እዩ እቲ ምርጫ። ቢኮዝ ዝድግፈካ የለን። እቲ ዝድግፈካ ኸኣ ክድንጉየካ እዩ። ቱ ሌት ክኸውን እዩ ክሳብ ዝመጸካ። ናይ ሎማዓንቲ መደባትና እቶም ቪድዮታት እዚአን ይመስላ ነይረን። ዝኾነ ይኹን ዓይነት ኮመንት ወይ ክስተኻኸል ኣለካ ትብሎ ነገር ተሃልዩ ኮመንት ጸሓፉለይ። እስካብ ቀጻሊ ንራኸብ።